ፈንቅል ኤሪ ሚዲያ سلام تغطيتي مربات فنقل إيري ميديا كميتم سيو نلوم صونيت شاعة لكاتيت بكالاي تحست مربات قريبا لكو نمك تالكم بخبري عدم سناي مك تال كورا تغطيتي بتي كدامين ريا قداس زعبامس انفلم منغستي إيرترا بمنقدي منيستر زينا بيلو نترعات بالتقنات مالي ناب إيرترا زغربو صاوعيتاتن كستاتن لمنان زت تحوسو دبدابين ملختاتن ملاش هيبو يركبالو عبد الأمي أبسعتات دحر قطري تواهيبو زركب زلو ملاش منيستر قدياتو إثيوبيا أنصار إيرترا زغربو نحاسو التغنى نتجو علامة زت فبرخة بقانون تحسون زسدمميو إيرترا حجون أبكم ززبلة ناي حسر حسوطات مادي نداد المقعون نفاس نمن بادن كم زي تعدم دقيمات الرقاقات منيستر زينا أسمرا شاعة لكاتيت كلتا شعن 26 كبرات تغطاتلتي إذا كان ببوتون حكو كم زعينة مقلتي لومي إرترا بمنقدي منيستر زينا بيلا نسرعات بلتقنان عشان مرحنا يتهاجر أبي أحمدن منيستر قدات وطاي نايتهاجرن هباتو تركب زلا حاج إيرن نوتورن تارير ملاش كويني ركب تمالي كم زي تغطاتلنايون كم زي تعزبنايون سرعات بلتقنا بمنقد منيستر قدات وطاي نايتهاجر بيلو ناب إيرترا زغربو حاسوت انسألمن كمون زتفلالي طلبات نبوزعات أهزاب عالم أقريمي حديرو إيرتراغا بخمز عينت حج أرزبال منقدي نبلتقنا أبقزين ساعتون أقداسي ترير صفيعيت هباتو تركب كبرى تغطاتلتي نابتي كالاي نوريا قداس زعبامس نسجر بقطتا مس إثيوبيا زتتحازقينو لعلوت سب سلطان سرعات بلتقنا مسلكعات أكلات بمست إرزا كايدو ركباتن زرباتن أو تسمامي عملو زركب زلو نتبتاتن نبزعات إثيوبياويان لومي أغوتعي ركبالو أبدو تغيرو زركب زلو مسلكعات أكلات مستراو ركبن زربن سرعات بلتقنا أبتهاجر ندادي مقبي كمون مسحرشات تحيزو ندخ عز قبرز نبرة دقوما ملو بملو دو كبلو أبتهاجر أبنفس وكف زيغا كارز كم تغفل نمقباريو مزو مالكعات أكلات تسماميعو زركب زلو ازو مالكعات أكلات سرعات بلتقنا نزنقرات أبايتا خطقبرلو أبزي جمره وان ساعتن نيتيبيا توساقنا يلقى حاجزات كهبوام قانوميوم أبزي قداي سممع كتيموم زركب زلو حزبي إثيوبيا جينا مكرو يتودن أبتا هاجر أقاتي مزركب زلو محبركو تواون بوليتيكان كنتات أبزي حجوان أبزي لعلى ترزيو بتيح زركب حزبي إثيوبيا بسبب سلطان نايت هاجر أكايدا مزركب زلو مستراوي سممعات أبزي قتلو أوارحن معلتاتن نابكا لعب بيت حرقاتاتن نبرت وسخ واقاتاتن كال نقراتن ككالاعيو تلوت بوليتيكانياتات نايت هاجر نسرعات بلتقنا إذا نقرات زي أبايتا كيوعلو متنقطان نحلفو يركب لو وزعات إثيوبياويان كم بعل جوهر محمد زامسلو تلوت سباتكا إذا نقرزي أبايتا تكبر انتداخينو حزبي إثيوبيا ناب قراناتات موتا نعيش المرعي إثيوبيا أبي أحمدن أبتا هاجر زركب زلو سرعات بلتقنا كاب سلطان ملاي እቶንኮም ማራጭም ኻኒዮም ጻውዒታቶም ዘቕርቡ ዘለዉ كبرات تغطاتلتي نابتال ساين ريز عبامس نسجر بغدتا مسكونتات كل التقراي زتتحازو خينو كوراكور سرعات بلتقنا كم بعال تقادك أنن جيتاچون زامسلو لومي نكل التقراي زملكت تزرق حزر كبزلو تابن حبريتان أم حبراو مراقبيتات بسفيح كزرقحوو نكتاتلن نعزبنا لنا አዲስ ፎርቲን ዘተባለ መርበብ ሓብሬታ ናይ ኢትዮጵያ ነታደሰ ወረደ ዝምልከት ሓደ ሓብሬታ ጽሑፉን አስፌሮን ይርከባሎ ጌታቸው ረዳ ነዚ ጽሑፍ ኣብ ገጻ ትዊተር ታደሰ ንቅልውላው ዝጸንዐ ክልል ናብ ናይ ስልጣን ቁርቁስን ጥልመትን ሓደጋን ኣምርሒዋ ብምባል ብኸምዚ ዓይነት መንገዲ ነቲ ጽሑፍ ኣተሓሒዙ ኣብ ገጻ ትዊተር ሓብሬታ አስፌር ይርከባሎ ኣብዚ ሰፊሩ ዝርከብ ዘሎ ከምዚ ዓይነት ሓብሬታ ዕሸል መራሒ ኢትዮጵያ አብይ አሕመድ نتادسو ورده نجيتاچو تكيو ناب سلطان كمچن كلو نلعلوت وتهدراين ازست نايتا كلل كاب سرح وتا غيركا بلصقنا اوشت مريت كلل تግራይ እግሩ አደል ዲሎ ንختكليو اتسم مع تخايد نيرو وانت ارغن تادسو ورده نسب سلطان حوحات وتهدراين ازستي ኣብ ሓደ ጥምሮ ሚካኤሎ እዚ ኸ ንዕሸል መራሒ ኢትዮጵያ አብይ አሕመድን ስርዓት ብልጽግናን
እቲ ዘካየዶ ስምምዓት ሙሉእ ብሙሉእ ከም ዝጠለሞም እዩ ጌታቸው ረዳ ብከምዚ ዓይነት መንገዲ ኣውያቱ ከስምዕ ንከታተለን ንዕዘብን ዘለና ስርዓት ብልጽግና ዕሸል መራሒ ናይቲ ሃገር ኣብይ ኣሕመድ ተገላበጥ ዝኾነ ፖለቲካዊ መርገፅን ኣካይዳን ስለ ዘለዎ እታ ሃገር ናብ ዝተፈላለዩ ሓደጋታት ተቓሊዓ ትርከብ። እዚ ሓበሬታ ምስ ተዘርግሐ ጀዋር መሓመድ ነዚ ጉዳይ ዝምልከት ሓፂር ሪቶ ስፊሩ ይርከብ ኣሎ። ኣብዚ ስፊርዎ ዝርከብ ዘሎ ከምዚ ዓይነት ሪቶታት ዕሸል መራሒ ኢትዮጵያ ኣብይ ኣሕመድ ንታደሰ ወረደ ናብ ስልጣን ከምፅኦ እንከሎ ንላዕለዎት ወተሃደራውያን ኣዘዝቲ ናይ ክልል ትግራይ ካብ ስልጣን ንምእላይ ነይሩ። እቲ ዕላማ ታደሰ ወረደ ግን ኣፀቢቑና ኣብይ ኣሕመድ ስለ ዝፈልጦ ነቲ ንሱ ዝህቦም መምርሒታት ምግዳፍ ንክልል ትግራይን ንሰበ ስልጣን ሕወሓትን ብከምዚ ዓይነት መንገዲ ኣብ ሓደ ክጠምሮም ስለ ዝኽኣለ ንኣብይ ኣሕመድ ኣብቲ ፀወታ ሙሉእ ብሙሉእ ስዒርዎ እዩ ድሕሪ ምባል ስምምዕ ፕሪቶርያ ክኽተም እንከሎ ንሻዕብያን ከምኡውን ንክልል ኣምሓራ ገዲፉ ዝኸተሞ ስምምዓት ኣብ መንጎ ክልል ትግራይን ክልል ኣምሓራን ኤርትራ ድማ ውፅሊ ንክስረት እዩ ስርዓት ብልጽግና ከምዚ ዓይነት ስምምዓት ከቲሙ ነይሩ። ብኣንጻር ግን እቲ ዝተኸተመ ስምምዕ ፕሪቶርያ ንኣብይ ኣሕመድን ስርዓት ብልጽግናን ዘይኮነስ ኣብ መንጎ ኤርትራ ክልል ትግራይ ከምኡውን ክልል ኣምሓራ መመሊሱ ስጥመት ከም ዝፈጥር እዩ ክገብሮ ክኢሉ። እዚ ከባቢ ኣብ ፖለቲካ ጌና ተልመደንን ቆልዓ ፖለቲከኛ ከም ዘሎ ዘርኢ ክብል እዩ ጀዋር መሓመድ ነዚ ጉዳይ ዝምልከት ሪቶታት ስፊሩ ዝርከብ ዘሎ። ኣብ ክልል ትግራይ ዘሎ ኣዋጣሪ ኩነታት ኣብ መንጎ ሕወሓትን ሰራዊት ፌደራል መንግስቲ ኢትዮጵያ ከምኡውን ስርዓት ብልጽግና ካብ ግዜ ናብ ግዜ ናብ ዝኸፍአ ኣንፈታት እናዕረገ ይርከብ። ብልጽግናን ኮራኩርን ኣኽለባቱን ንታደሰ ወረደ ዝምልከት ዘስምዕዎ ዘሎ ኣውያት ግን ከየገረመና ኣይተረፈን። ክቡራት ተኸታተልቲ ናብ ትራብዓይ ኑሪኣ ገዳስ ዛዕባ ምስ እንሰገር ሎሚ ፕሬዚደንት ግብፂ ዓብደልፋታሕ አልሲሲ ናብ ሕቡራት ኢማራት ዓረብ ኣካይድዎ ዝርከብ ዘሎ ሃንደበት ናይ ስራሕ ምብፃሕ ንብዙሓት ሃገራትን ኣሕዛብን ኣገራሚ ኮይኑ ይርከብ ኣሎ። ኣብዚ ሕጂ እዋን ሕቡራት ኢማራት ዓረብ ምስ ጎረባብቲ ሃገራት ኣብ ፅልእን ቅርሕንትን ተሸሚማ ትርከብ ዘላ። እዚ ሃገር ምስ ግብፅን ስዑድ ዓረብን ዝነበራ ርክባት ካብ ግዜ ናብ ግዜ እናኸፍአን እናሓርፈፈን ክኸይድ ፀኒሕና ኣሎን። ኣብዚ ዝሓለፈ 2 መዓልትታት እውን ፕሬዚደንት ኣልጀርያ ንሕቡራት ኢማራት ዓረብ ኣብ መራኸቢታት ናይቲ ሃገር ምምፃእ ሓንካሪት ግን ከዓ ንኡሽተ ሃገር ክብል ክዝልፋ ተሰሚዑ ነይሩ። ሕቡራት ኢማራት ዓረብካ ካብ ሃገራት ዓረብን ጎረባብቲ ሃገራትን ብከምዚ ዓይነት መንገዲ ተነፂላ ሓያል ዝኾነ ዲፕሎማስያዊ ፅፍዒት ኣጋጢሞ ይርከብ ኣብ ዘሎ እዋንን ሰዓትን ፕሬዚደንት ግብፂ ዓብደልፋታሕ አልሲሲ ናብቲ ሃገር ምቕናዕ ምስ ኣሚር ናይቲ ሃገር ምርኸቡ ንናይ ስዑድ ዓረብን ናይ ግብፅን ናይ ካልኦት ሃገራትን መልእኽቲ ተሰኪሙ ናብቲ ሃገር ምኻድ ንሕቡራት ኢማራት ዓረብ ካብ ጻዕታር ተግባራታ ንኽትእረም መጠንቀቕታ ንምሃብን ንምዝዘራብን ናብዚ ሃገር ኣቕኒዑ ክኸውን ከም ዝኽእልን መራኸቢታት ሃገራት ዓረብ ጸብጻባት ሒዘን እናወፃ ዝርከባ ዘለዋ መገሻ ዓብደልፋታሕ አልሲሲ ግን ንብዙሓት ሰባት ሃንደበትን ኣገራምን ኮይኑ ይርከብ። ክቡራት ተኸታተልቲ ናብቲ ሓምሻይ ናይ መወዳእታ ኑሪኣ ገዳስ ዛዕባ ምስ እንሰገር ኣብ ክልል ትግራይ ብፍላይ ከዓ ምዕራብ ትግራይ ተኸሲቱ ዝርከብ ዘሎ ኣዋጣሪ ኩነታት ካብ ግዜ ናብ ግዜ ናብ ካልእ ደረጃታት ይሰጋገሩላ ኣብ ዘሎ እዋንን ሰዓትን ሎሚ ካብ ክልል ትግራይ ምስ ሰራዊትን ወተሃደራውያን ኣዘዝቲ ናይታ ክልል ተታሒዙ ሓደ ሓበሬታ ተዘርጊሑ ይርከብ ኣሎ። ኮሎኔል ተወልደ ዕንበብ ዝተባሃለ ሓደ ካብቶም ላዕለዎት ወተሃደራውያን ኣዘዝቲ ናይ ክልል ትግራይን ሰራዊት ትግራይን ብሕቡእ ምስ ዕሸል መራሒ ኢትዮጵያ ኣብይ ኣሕመድን ምክልኻል ናይቲ ሃገርን ክሰርሕ ስለ ዝፀንሐ ሙሉእ ብሙሉእ ካብ ስልጣኑ ክእለህ ከም ዝተወሰነ ክልል ትግራይ ዝርከባ መራኸቢታት ሓደ ካብቲ ሎሚ ሒዞኖ ወፅአን ዝርከባ ዘለዋ ዓበይቲ ዜናታትን ፀብጻባትን እዩ። ዕሸል መራሒ ኢትዮጵያ ኣብይ ኣሕመድ ሰራዊት ትግራይ ንምብትታን ንክልል ትግራይ ኣብ ትሕቲ ቁፅፅር ንምእታው ዝተፈላለዩ ፈተነታት ከካይድ ፀኒሕና ኣሎን። እዚ ሕጂ ተወልደ ዕንበብ ተኸሺሕሉ ዝርከብ ዘሎ ከምዚ ዓይነት መንገድታት ጌና ኣብ ውሽጢ ሰብ ስልጣን ሕወሓትን ላዕለዎት ወተሃደራውያን ኣዘዝቲ ናይታ ክልል ንዕሸል መራሒ ኢትዮጵያ ኣብይ ኣሕመድን ስርዓት ብልጽግናን ዝኽድሙን ዘሳስዩን ከዳዓት ከም ዘለው እዚ ጉዳይ ሓደ መብርህን ነጥብን ኣብርሂ ይርከብ ኣሎ። ላዕለዎት ወተሃደራውያን ኣዘዝቲ ናይ ክልል ትግራይ ወሲዶሞ ዝርከብ ዘለው ከምዚ ዓይነት ኣገዳሲ ውሳነታት ሞራል ናይቲ ሰራዊትን ንምክልኻል ናይቲ ሰራዊት ንምሕላው ወሳንን ኣገዳስን ውሳነታት እዩ። እንተ ተወልደ ዕንበብ ኮርኮር ዕሸል መራሒ ኢትዮጵያን ስርዓት ብልጽግናን ኮይኑ ፀኒሑ ብከምዚ ዓይነት መንገዲ ከም ዝተበራርየን መራኸቢታት ናይ ክልል ትግራይ ፀብጻባት ሒዘን እናወፃ ዝርከባ። ክቡራት ተኸታተልቲ ፈንቅል ኤሪ ሜድያ ንሎሞ ኣዳልዩ ዝነበርኩ ዝተፈላለዩ ዜናታት እዚ ክትከታተሉ ፀናሕኩም እዩ ዝመስል ነይሩ። ጽባሕ ብካልእ መደባት ክሳብ እንራኸብ
ሰላም ወሰናይ ኣብዘለኹሞ ብሩኹም ሸደቅሬም ፈንቅል ኤሪ ሚዲያ